ትምህርቲ ቪድዮ ኤዲቲንግ ንጀመርቲ፣ ፎቶሾፕ፣ ፕሪመር ፕሮ፣ ኣፍተር ኢፌክት። ተማሂርኩም ብቕልጡፍ ስራሕ ክትጅምሩ ትደልዩ ዶ? በዚ ዝወሃበኩም ስልጠና ፊልም፣ ቪድዮ ክሊፕ፣ ከምኡ እውን ዝተፈላለዩ ቪድዮታት ኤዲት ምግባር መሊኽኩም ኣብ ዝሓጸረ ግዜ ናብ ስራሕ ክትኣትዉ ትኽእሉ ኢኹም። እምበኣር በዚ ኣብ ታሕቲ ዘቐምጠልኩም ኣድራሻ ተመዝገቡ። ኣዝዮም ንፉዓትን ምኩራትን መምሃራን ኣዳሊናልኩም ኣለና። የቐንየለይ። ሰላምን ጥዕናን ንዓኹም ይኹን ክቡራት ሰማዕቲ፣ ከመይ ቀኒኹም? እዚ ሰዶ ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ቀዳም መበል ታሽዓይ ክፋል ዛንታ ሃይስኩል ተኸታቲልና ምንባርና ዝዝከር ኮይኑ፣ ሎሚ ድማ 10ይ ክፋል ዛንታ ሃይስኩል ሒዘ ተመሊሰኩም ኣለኹ። ዛንታ ሃይስኩል ሻሙናይ ምዕራፍ ኣብ 10ይ ክፋል ሎሚ ክትዛዘም እያ። ታሽዓይ ምዕራፍ ድማ ብቐጥታ ካብ ዝመጽእ ዘሎ ረቡዕ ክትቅጽል ምዃና በዚ ኣጋጣሚ እሕብረኩም። ክቡራት ሰማዕቲ፣ እዛ ክፋል እዚኣ ናይ መወዳእታ እያ። ኣነ ድማ ሓደ ዓቢ ሓገዝ ክሓተኩም እየ። እዚኣ ድማ ከም ትገብርዋ ይኣምን እየ። ኖሃ ኮል ዝብል ናይ መደወሊ ኣፕሊኬሽን ኣዳሊና ኣለና። እዚ ኣፕሊኬሽን እዚ ድማ ክዓብየሉ ኢለ ዘዳለኽዎ እዩ። ከም ትፈትውዎ ድማ ርግጸኛ እየ። ክቡራት ሰማዕቲ፣ እቲኦም በዚ ኣፕሊኬሽን እዚ ካብ ኣፕ ስቶርን ካብ ፕለይ ስቶርን ኬድኩም ኣውሪድኩም ክትጥቀሙ ትደልዩ፣ ካብ ሎማዓንቲ ኣፕሊኬሽን ተዳልዩ ከም ዘሎ ክሕብረኩም እፈቱ። እዛ ኣፕሊኬሽን እዚኣ ምስ ኣውረድኩማ፣ ብኣ ክትድውሉ ትደልዩ ሰባት ክትድውሉ ትኽእሉ ኢኹም። እቶም ክትድውሉ ዘይትኽእሉ ድማ ኣውሪድኩም እንተ ደኣ ዝኾነ ሪቪው ኣብኡ ጽሒፍኩምልና፣ ኬድኩም ንዓይ ሳፖርት ክትገብሩኒ ድማ በዚ ኣጋጣሚ እሕብረኩም። ክቡራት ሰማዕቲ፣ 10ይ ክፋል ብቐጥታ ናባኹም ክብለ፣ ሰናይ ምክትታል። ሄርሞን ዓቕላ ጸቢባ ሞባይላ ኣብ ኢዳ ሒዛ ኣብቲ ክፍሊ ኮለል ኮለል ክትብል ጸኒሓ፣ ድምጺ ናይ ማዕጾ ምስ ሰምዐት ግን ናብ ማዕጾ ተጠወየት። ብደገ ድማ ካርድ ገይሮም ከፊቶም ክልቲኦም ህሩግ በልዋ። ሳርፕራይዝ! ፍናን መሪሑ ክኣቱ እንከሎ፣ ትዕድልቲ ድማ ሕቋፍ ዕምበባ ሒዙ እዩ ናብቲ ክፍሊ ዝኣተወ። ግደፉና እስከ ንስኹም ከኣ ልብና ረቢጽኩሞ። ካብ ጥቓ ማዕጾ ግድፍ ኣቢላቶም ናብ ሳሎን ከይዳ ኮፍ በለት። ከቢድ ሻቕሎት ከም ዝነበራ እውን ነገረቶም። እንደገና ተሲኣ እውን ደው በለት። ስለምንታይ ቴሌፎንኩም ዘይትቕበሉ? ደዊልኪ ዲኺ? ሞባይልካ እስኪ ረኣያ። ደዊልኪ ዲኺ ከኣ ብለኒ። ድምዙዝ። ምስ ፍናን ክትጻረፍ ንትዕድልቲ ረስዐቶ። ናብ ትዕድልቲ ከይዳ ብዙሕ ከይተገደሰት ነታ ፍላወር ከይጠመተት፣ ንዓይ ዲኻ ኣምጺኻለይ ሽኮሪና? መን ኣላ ደኣ ኣብዚ ገዛ ብዘይካኺ? እሞሲ ኣነ ክሻቐል ስለ ዘለኒ ዲኻ ቴሌፎንካ ዘይተቐበልካ እብለካ ኣለኹ። ኣነ ደኣ እሞ ኣይረኣኽዋን ነይረ። ኣይረኣኻያን? ጽቡቕ። ኣነ ኸኣ እንታይ ትገብር ከም ዘለኻ፣ እንታይ ሒዝካ ከም ዘለኻን ኣይረኣኹኻን። ትዕድልቲ ስምዒታቱ ክቀያየር ጀመረ። ሄርሞን ዳርጋ ትርር ኢላ እያ ትዛረቦ ነይራ። ካብ ዝመጽእ ደቓይቕ ኣቑጺሩ። ዝኾነ ናይ ሓጎስ ኮነ ናይ ምስጋና ስምዒት ግን ኣብ ገጻ ይንበብ ኣይነበረን። ፊዮርኻ ሒዝካያ እሞ ኮፍ በል፣ ርእየልካ ኣለኹ። ፍናን ድሮ ቀዲሙ ኮፍ ኢሉ እዩ ነይሩ። ንሱ ጠባይ ናይ ሄርሞን ስለ ዝፈልጥ፣ ኩሉ ትሰርሖ ዝነበረት ድራማ ተረዲእዎ እዩ። ንትዕድልቲ ግን ርዱእ ኣይነበረን። ትዕድልቲ ምስ ዝነበሮ ስንባደ፣ ነታ ሒዝዋ ዝመጸ ፊዮሪ ሒዙ ኣብቲ ዓራት ኮፍ በለ። ሄርሞን ድማ ንፍናን ጠመተቶ። ፍናን ቴሌፎን ዝተደወለቶ ኣምሲሉ ካብቲ ሩም ወጸ። ሄርሞን ሓሳብ ልባ ሰሚረላ ናብ ትዕድልቲ ቅርብ ኢላ፣ ንስኻ ንመን ኢኻ እዚ ፍላወር እዚ ኣምጺእኻሉ? ተናዘዝ። እዚ ፊዮሪ እዚ ደኣ ወታዕታ ኣይትበል። ንመን ኢኻ ኣምጺእኻሉ? ኣዘራርብኡ ወታዕታ እዩ ነይሩ። ኣዘራርባ ኣድሂልዎ እዩ ነይሩ። ትዕድልቲ ብቐደሙ እውን ሓሳቡ ኣይነበረን። ፍናን ዘምጽኦ ሓሳብ እዩ ነይሩ ናይቲ ፊዮሪ። ንምንታይ ቀይሕ ፍላወር ኣምጺኻ ዝብል ሕቶ እንተመጺኣቶ መልሳ ፍልጥቲ እያ ነይራ። እታ ሕቶ ግን ዘይክትመጽእ ተጸበየ። እዚ ደኣ ንዓኺ ኢለ እየ እኮ ኣምጺኤዮ። ናይ ብሓቂ? ስለምንታይ ፍላወር ኣምጺኻ? ንምንታይ ምኽንያት? ከምኡ ስለ ዝግበር ዲኻ ዋላ ምኽንያት ኣለካ? ሓቂ ተዛረብ። ሄርሞን ሕጂ ዘረብኣ ዝሒላቶ እንድያ፣ ኣብ ጎኑ ትዕድልቲ እውን ኮፍ ኢላ መልሲ ተጸበየት። ሓቂ ክዛረብ ተኾይነ፣ ኣነ ስለ ዝግበር ዘይኮንኩ ነዚ ፍላወር ዘምጽኤልኪ ዘለኹ፣ ምኽንያት ኣለኒ። ሓራይ ምኽንያትካ ተዛረብ እየ ዝብለካ ዘለኹ። ጥንቅቕ በል። እቲ ሓቀኛ ምኽንያትካ እንተ ዘይኣምጺኻዮ ግን ንስኻን ፍላወርካን ደገ ክትሓድሩ ኢኹም። ኖ ኣለኒ። እመንኒ ኣለኒ። ኣነ ፍላወር ከምጸልኪ ዝደለኹሉ ምኽንያት ንስኺ ንዘለኪ ጽንዓት፣ ንዓኺ ንዘለኪ ጽንዓት፣ ንዘለኪ ፈቃርን ሓላልን ልቢ፣ ንዘለኪ ዘለኣለማዊ እምነት ኣብ ኣምላኽኪ፣ ንዘለኪ ጻዕራምን ፈቃርን ልቢ ፍላወር ዘይኮነስ ካልእ ንፍቕሪ ዝገልጽ ውክልና እንተዝህልውን ሒዘልኪ ምመጻኹ። ብኸመይ እየ ከምጽኣልኪ? ቃላት ናይ ትዕድልቲ ከይተቖራረጹ ዕርር ኢሎም ክወጹ እንከለዉ ዋንነት እዮም ነይሮም። ስለ ዝግበር ፍላወር ተሰኪሙ ይመጸን። ፍላወር ክገዝእ ናቱ ሓሳብ ኣይንበር እምበር ንሄርሞን ስለምንታይ ፍላወር ይግብኣ ልዕሊ ማንም ንዕኡ ዝጠፍኦ ሰብ ኣይኮነን። ሄርሞን ድምጹ ምስ ቃላቱ ሰሚዓ ኣካላታ እንዳተፈለጣ ክድምዝዝ ተረድኣ። ልባ ትርግታ ወሲኻትላ። ትንፋሳ ካብ ውሽጢ ከብዳ ናብ ጎረሮኣ ይበጽሕ። ጎረሮኣ ግን ነቲ ሓፊስ ትንፋስ ምሕላፍ ግዲ ስኢኑ ተለኺቱ ደው በለ። ዝተዓጸወ ጎረሮኣ ድማ እምቢ ኣይዛረብን ኢልዋ። ሓይሊ ኣስኢንዋ። ዋላ ከምኡ ኮይኑ እንከሎ ግን ብሓይሊ ክትዛረብ ነይርዋ። እዚ ዝበልካኒ ኩሉ ናተይ ድዩ? ናይ ብሓቂ ከምኡ ዓይነት ሓይሊ ምሳይ ኣሎ? ኣሎ ሄሬ። ምናልባት ኣነ ልብኺ ክሰልብ ኩሉ ዝገብሮ ዘለኹ ክመስለኪ ይኽእል እዩ። ሓቂ ዘረባ ገሊኡ እውን ከምኡ እዩ። ዝበዝሐ ግን ሓቀኛ ስምዒተይ እዩ ሄሬ። ኣፍርሓኒ ቃል ኣላ። ካብ ብቓል ብተግባር ትብል እያ። ኣነ ብተግባር ከም ዘፍቅረኪ ኣርእየኪ እየ። ዘይትፈልጥኒ እንከለኺ ናይ ፍቕሪ ኣምላኸይ ክርእየኒ እንዳበልኩ ብዙሕ ንፍቕርኺ ዝገልጽ ነገራት ገይረ። ምስ ፈለጥክኒ እውን ኩሉ ንዓኺ ደስ ዝብለኪ ነገራት ክገብር ይጽዕር ኣለኹ። እታ ፍቕሪ ብተግባር ዝብል እኹል ምኽንያት ኮይንለይ ይኸውን እዩ። እዚ ዝዛሪ ዘሎ ቃላተይ ድማ ሓቀኛ ስምዒተይ ዘፈልፈሎ እዩ። ልዕሊ መጠን የፍቅረክን እፈትወክን እየ። ኩሉ ዝበልክኺ እውን ሓቂ እዩ ሄርየ። ስለዚ ኣነ ነቲ ፍቕሪ ብቃል ኣይኮነን ብተግባር እዩ ዝብል ገዲፈ ፍቕሪ ብቃልን ብተግባርን ቀይረዮ ኣለኹ። ክልቲኡ ምሉእ ክኾነልኪ እየ ዝደሊ ሄርየ። ስለዚ ኣነ እዚ ፍላወር ይግበአኒ እዩ ማለት ድዩ? እወ፣ ኣብ ልዕሌኺ ዘለኒ ፍቕሪ፣ ኣብ ልዕሌኺ ዘለኒ ክብሪ፣ ኣድናቖተይ በዚኣ ንእሽቶ ህያብ ክገልጸልኪ ይኽእል እየ። እዚ ናይ መወዳእታ መግለጺ ኢለ ግን ኣይሓስብን እየ። ሄሬ፣ ገሊጸ ዘይውዳእ፣ ንዘለኣለም ክገልጻ ክነብር ዝደሊ ሰብ ኢኺ። ህያብ ናይ ፍቕሪ ኢኺ። ንፈቃር ድማ ፈቃር እያ ናቱ። ንስኺ ናተይ ኢኺ። ዕድልተይ ኢኺ። ናይ ውሽጠይ ሃፍተይ ኢኺ። ንዘለኣለም ከኣ ክሕንቅቐክን ከፍቅረክን ክነብር እየ ሄሬ። ሄርሞን ሃንደበት ናብኡ ጥውይ ኢላ ጥምጥም በለቶ። ክልቲኦም ድማ ትንፋሶም ክሳብ ዝዕበሱ ሓቀኛ ሕቑፊ ኣስተማቐሩ። 5 ደቂቕ ከይተፈናነዉ ጸኒሖም ምስ ተፈናነዉ እውን ዓይኒ ንዓይኒ ምጥማት ቀጸሉ። ትዕድልቲ የዕንቱ ድቕቕ ዝበላ ስለ ዝኾና ዳርጋ ጠፊኤን እየን። ሄርሞን ሙሉእ ነብሳ፣ ሙሉእ ልባ ምስኡ ነይራ። ከምታ ሰዓት እቲኣ ትዕድልቲ ሓቀኛ ስምዒት ከም ዝስምዓ ኣይገበራን ነይሩ። ሓወይ ኢኻ ዝብል ቃላ ሕጂ ውዱቕን ርሱዕን እዩ። ከምቲ ዓይነት ስምዒታት ድማ ብተደጋጋሚ ካብ ማዕርግ ትረኽቦ ነይራ እያ። ኣብዛ ሰዓት እዚኣ ግን ጋሻ ስምዒታ ንኹሉ ሓይላ ኣዳኺሙ፣ ንዝኽርታታ እውን ንግዚኡ ድሮ ንሓዋሩ ኣብ ልባን ሓንጎላን ብወግዒ ቀበሮ። ኩሉ ድምጺ ውሽጣ ንትዕድልቲ ኣድመጸ። መንፈሳ ትዕድልቲ መረጸ። ሓቀኛ ሓጎስ ድዩ ደስታ ምስኣ ዘሎ ብዘየገድስ፣ እታ ሰዓት እቲኣ ኩሉ ኣካላታን ልባን መንፈሳን ኮታስ ሄርሞን ብምልእታ ብትዕድልቲ ተደፊራ ክትሪኣ ተመነየት። ትዕድልቲ እውን ዋላ እኮ ቅድሚ እቲ እዋን ዝኾነ ተመክሮ እንተዘይነበሮ፣ ኣብዚኣ በጺሑስ ሃሰስ ምባል ኣይሓመቐን። ከናፍሩ ሓንሳብ ብሄርሞን ምስ ተደፍራ ዝቐጸለ ኩሉ ጉዕዞ ጫካ ንሱ ባዕሉ ከመሓድሮ ጀመረ። ወዲ በረኻ ተቐይሩ ብሕጊ በረኻ ተገዝኤ። 10 ህዋሳት ናይ ክልቲኦም ብግቡእ ኣመሓደረ። ኣብ ዘይከኣሎ ድማ እታ መዝማዚት ሄርሞን እንዳሰሓቐት በዚ ናብዚ ክትብል ጀመረት። ክልቲኦም ዝገበርዎ ክዳውንቶም በብሓደ መሊቑ ብዘይ ክብረት ናብ መሬት ተደርበየ። ጥርሖም ኮይኖም ክዳን የለ፣ ኣንሶላ የለ፣ ክልቲኦም ከምታ ዝተፈጠርዋ እዮም ነይሮም። መንእሰይ ትዕድልትን መጋረጃ ይዓጸዉ፣ ማዕጾ ተዓጽዩ ዶ ኣይተዓጸወ ኣየረጋገጹ። ኣብቲ ኣርባዕተ ግዜ ብዘይ ጸገም ከገማጥል ዝኽእል ገፊሕ ዓራት ናይቲ ሆቴል መንቀላላዕ ጀመሩ። ፍርሒ ናይ ትዕድልቲ ተኣለየ። ድግድግ ክትብል ዝጸንሐት ልቢ ስርዓት ሓዘት። ክርብሽ ዝጸንሐ ትንፋሶም እውን ኣስቀጥ ኣበለ። ርቡሽ ትዕድልቲ ናብ ርጉእ ትዕድልቲ ምስ ተቐየረ፣ ብዘይ ጸገም ዝነበረት ዓለም ከስተማቕራ እውን ከኣለ። ሄርሞን እውን ብወገና ነታ ንመጀመርታ ግዜ ካልኣይ ወዲ ተቕርበላ ዝነበረት ነብሳ ሎሚ ከም ድላይ ክተኸየፍ ኢላ ፍቓድ ዝሃበታ ክተምስል ብወኒ ዘለለት። እታ ክልተ ስምዒት ዝረኣየት ጋሻ ሩም ድማ ብፍሉይ ፍጻመ ናይዞም ፍቑራት ተደሲታ ማእከላይ ሙቐት እንዳሃበት፣ ጸጸኒሓ ድማ ብፍኒስትራ መጋረጃ እንዳንቀሳቐሰ ዝኣቱ ዝነበረ ንፋስ ጌራ ነቲ ሩማ ዝሕል እንዳበለት፣ ቸይ ቸይ በሉ፣ እዚ ዓለምኩም እዩ፣ ከም ኬፍኩም ዘስምዕ ህዱእ ድምጺ ሃበቶም። ድሕሪ እዚ ዝነበረ ፍጻመ ድማ ብዘይካ እታ ሩም ካልእ ዝረኣየ ሰብ ኣይነበረን። ፍናን ናብ ሽወደን ምስ ኣተወ ናብ ቢቢ ደዊሉ። ቢቢ ድማ ከመይ ከም ዝነበረ መገሻ ሓቲትዎ። ማዕርግ ምስ ኣድሓኖም ከም ዘለውን ትኽ ኢሉ ነጊርዎ። ናብ ገዛ ናይ ቢቢ ድማ ሰጎመ። ሰዓታት ምሳሕ እዩ ነይሩ። ንግሆ እዮም ካብ ስፔን ተበጊሶም ድሕሪ ናይ 6 ሰዓት ጉዕዞ ድማ ኣብ ሽወደን ዝበጽሑ። ትዕድልቲ ትኽ ኢሉ ንገዝኡ ክኸይድ ከሎ፣ ሄርሞን እውን ናብ ገዛ እያ ከይዳ። ፍናን ግን ኩሉ ኩነታት ዝነበረ ከዕልልን እንታይ ከም ዘሎ ብዛዕባ ማዕርግን ክፈልጥ መታን ናብ ቢቢ ክኸይድ እዩ መሪጹ። ሰላም ተበሃሂሎም ብሓንሳብ እንዳተመስሑ ድማ ዕላሎም ጀመሩ። ክልቲኦም ኣብ ኣዝዩ ርጉእ መንፈስ ነይሮም። እሞ ከመይ ነይሩ መገሻ? መገሻ ብጣዕሚ ጽቡቕ ነይሩ። ብዙሕ ነገራት ተቐያይሩ ኣሎ ቢቢ። ማለት ኣብ መንጎ ትዕድልትን ሄርሞንን ዝተፈጠረ ሓድሽ ነገር ኣሎ። ኣረዳእኒ እስከ። እንታይ ኮይኖም ድዮም? ኩነታት ተቐያይሩ እዩ። ሓደ ኮይኖም። ሄርሞን ሙሉእ ብሙሉእ ንትዕድልቲ ዝተቐበለት ትመስል። እዋእ፣ ከመይ ኢሉ ዝኸውን? ኩሉ ብሓይሊ ኣምላኽ ኮይኑ ኣሎ ቢቢ። እሞሲ ኣይተሃወኹን ማለት፣ ሄርሞን ጽቡቅ ጌራ ሂል ዝገበረት ኣይመስለንን። ቀስ ኢልና ክንሪኦ ኢና ደሓን። ክሳብ ሕጂ ተዓዚበዮ ዘለኹ ግን ሄርሞን ሙሉእ ብሙሉእ ናብኡ ዝተመልሰት ትመስል። ኣይትጋገ ፍናን፣ ሙሉእ ብሙሉእ ክኸውን ኣይክእልን እዩ። ዋላ ዝተፈጠረ ተኣምር ይፈጠር፣ ብቐሊሉ ማዕርግ ካብ ርእሳ ክወጽእ ዝኽእል ኣይመስለንን። ይትረፍ ዶ ንዓኣሲ ንዓና ከማን ካብ ርእስና ምውጻእ ኣቢና ኣሎ። ስለዚ እዛ ጉዳይ ቁሩብ ዝግ ኢልካ ምርኣይ ክተድልያ። ኣይተሃወኹ እዞም ደቀይ። ኣነ ግን ማዕርግ ኣብ ልባ የለን ዝብል ሓሳብ እዩ ዘለኒ። ኣይትጋገ ፍናን፣ ለባም ኢኻ። ዋላ እኮ ሎሚ ከምዚ ኢሉ ይውደቕ እምበር፣ እቲ ናይ ቀደም ማዕርግ ድማ ትፈልጦ ኢኻ። በቲ ናይ ቀደም ሓይሉ ኣብ ውሽጣ ከም ዘሎ እውን ክትፈልጥ ኣለካ። ስእሊ ማዕርግ ኣብ ልቢ ሄርሞን ከምቲ ናይ ቀደም እዩ ዘሎ። ስለዚ ኣይትሕሰቦ፣ ኣይትጋገ ቢቢ። ማዕርግ እዚ ሕጂ ዘለዎ እዩ። እቲ ናይ ቀደም ማዕርግ ብጸገም ዘይተፈተነ ማዕርግ እዩ ነይሩ። ሓቀኛ ምስሉ ግን እዚ ሕጂ ዘሎ እዩ። ተጋጊኻ፣ ብርግጽ ተጋጊኻ። መዓስ እሞ ማዕርግ ጽቡቕ ረኺቡ ኮይኑ እዩ? ኣብ ህይወቱስ መዓስ ዶ ጽቡቕ ረኺቡ እዩ ዘኽቲሙ እንዳ ዓብዩ ከማኻ? ብዝኾነ ኣዚኻ ጸግዒ ሄርሞን ካብ ምዃን ትቑጠብ ኢኻ። ክንድዚ ጽልኢ ኣብ ማዕርግ ክህልወካ እውን ኣየድልን እዩ። ኒውትራል ክትከውን ኣለካ ፍናን። ይርድኤካ ኣለኹ ቢቢ። እወ ክትርድኣኒ ኣለካ። ዝቕጽል ዘሎ ሕጂ ከመይ ክኸውን ትብለኒ ዘለኻ? ቢቢ ካብቲ ትግምቶ ዘለኻ ንላዕሊ ክኸውን እዩ። መን ይፈልጥ ሰብ ሓዳር ኮይኖም ቆልዓ እውን ይወልዱ ይኾኑ። መንን መንን እዮም ኣንታ ክወልዱ? መንን መንን እዮም ከ ሰብ ሓዳር ክኾኑ? እንታይ ኢኻ ትብለና ዘለኻ? እዚኦም ክልተ ክብለካ ዝጸናሕኩሲ ሰብ ሓዳር ኮይኖምስ ክወልዱ እውን ይኽእሉ እዮም። ኣብ ትሕቲ ኣምላኽ ዘይከኣል የለን። ክሳብ ክንድኡ? ዋእ፣ ዘይከውን? ዘይከውን። ኦኬ፣ ኮይኑ ኣሎ በል ቢቢ ነብሲ። ተመስገን። ቴንኪዩ፣ የቐንየልና ኸኣ ጥዑም መግቢ። ፍናን ካብ ዝነበሮ ተሲኡ ኢዱ ክሕጸብ ከደ። ኣብ መስትያት ድማ ገጹ እንዳረኣየ፣ "ኣነ ፍናን እበሃል" ዘስምዕ ኩሩዕ ፍሽኽታ ኣብ ገጹ ተነበ። እቲ ኩሉ ጌም ኣነ እየ ተጻዊተዮ ዝብል ስምዒት እውን ነይርዎ እዩ። ደጊም ሄርሞን መንገዳ ተዓጽዩን ተቐይሩን እዩ። ንማዕረግ ድማ ኣብ ሰላም ሄርሞን ምስ ዝመጽእ ከም ሓደ ዓብዪ ጸላኢኡ ክዋግኦ ምዃኑ እውን እምነቱ እዩ ነይሩ። ኢዱ ተሓጺቡ ንቢቢ ተፋንዩ ናብ መደቀሲ ከይዱ ድኻሙ ከውጽእ ደቀሰ። ቢቢ ድማ ኣብ ዘለዎ ኮይኑ ነታ ናይ መወዳእታ ቃል ናይ ፍናን ደጋግማ። ኮይኑ እዩ። ኮይኑ እዩ ድዩ ዝበለ? እንታይ ሓድሽ ነገር ደኣ ተፈጢሩ ኮይኑ እዩ ደኣ? እዋእ። ካብ ግምትካ ወጻኢ እውን ስለ ዝበሎ፣ ዋላ ገሚቱ እውን ክረኽቦ ስለ ዘይክእል፣ ተሲኡ ክሳብ ዝመጾ ክጽበ ወሰነ። መግቢ በሊዑ፣ ብያቲ ኣለዓዒሉ፣ ሓጻጺቡ ብሳሎን ተመሊሱ ኮፍ ምስ በለ ድማ፣ ሞባይሉ ኣልዒሉ ናብ ኮኾብ ደወለ። ኮኾብ ድማ ናይ ግድን ደውለለይ ኢላ ኣብ ዋትስኣፕ መልእኽቲ ገዲፋትሉ ነይራ። ምስ ደወለላ ድማ ቀልጢፋ ኣልዒላቶ። ሄሎ፣ ሄሎ ቢቢ። ኮኪተይ ከመይ ቀኒኺ? ኣምላኽ ይመስገን። ከመይ ንስኻኸ? ደሓን እየ። ኦኬ፣ እንታይ ድየ ክብለካ ደልየ ቢቢ? ብቐዳማይ ዝበልኩኻ ሓንሳብ ክጸንሕ ደልየ። እሂ፣ እንታይ ሓድሽ ነገር ተረኺቡ? እወ፣ ክጸንሕ ደልየ። ንሓወቦይ ንገሮ ምሽ ኢለካ ነይረ? ክሳብ ባዕለይ ዝነግረካ ግን ሕጂ ኣይትደውለላ በሎ ኢኻ። ካልእ ነገር ተፈጢሩ ኣሎ፣ ኣነ ባዕለይ ደዊለ ግን እንታይ ከም ዝገብር ክነግረካ እየ። ሕራይ ዶ ቢቢ? ሕራይ ጸገም የለን። ግን ኣይተረደእንን። ስለምንታይ ከምኡ ወሲንኪ ነይርኪ? ስለምንታይ ከ ሓሳብኪ ቀይርኪ? ደሓን እዚኣ እውን ሸለል ኢልካ ሕለፈኒ። ካልእ ግዜ ክነግረካ እየ። ሕጂ ግን ቆልዓ ምሳይ ኣላ። ብሩኽ መዓልቲ። ቻው። ኮኾብ ቴሌፎና ዓጽያ። ሕጂ እውን በይኑ ክሓስብ ጀመረ። እንታይ እያ ትኸውን ዘላ? ክፋታሕ እየ ምስ በለቶ ምስ ማዕረግ ዝኾነ ከም ዝሓሰበት ተረዲእዎ ነይሩ እዩ። ሃንደበት ደዊላ ደው ኣብሎ ምባላ ድማ ገለ ነገር ዶ ተፈጢሩ ይኸውን ኢሉ ሓሰበ። እወ ብርግጽ ተፈጢሩ እዩ። ኮኾብ ኣካይዳ ናይ ማዕረግ ኣይፈተወቶን ዘላ። ተሰኪምዎ ዝነበረ ድፍረትን ሓሳብን ምስቲ ኩሉ ዝሓስብዎ ዝነበሩ ከቢድ ህይወት ከም ዘይሳነ እውን ባዕላ መደምደምታ ገይራ እያ። እዚ ከም ትጠራጠር ዝገበራ ዓብዪ ጉዳይ ድማ ነቲ ውሳነ ክትውንዝፎን ሓንሳብ ክተጽንሖን እያ ወሲና ትመስል። ነቲ ክዓኑ ኣብ ገምገም ዝነበረ ሓዳራ ጸጊና ንግዜኡ ትንፋስ ክትረክብ ዝያዳ ክትሓስብን እቲ ናይ መወዳእታ ውሳኔኣ ኮይኑስ ናብ ቢቢ ደዊላ ከማን ደው ኣብሎ ኢላቶ። እዚ ንማዕረግ ኣይፈልጥን እዩ፣ ምስኡ ከም ዘላ እዩ ዝፈልጥ። ቢቢ ድማ ነዚ ጉዳይ እዚ እውን ከም ቀደሙ ብምስጢር እዩ ክሕዘላ። ሓንቲ ጓሉ ንሳ ስለ ዝኾነት ዝደለየቶ ይሰምዓን ሕራይ ድማ ይብላን። ኣሕሊፉ ክህባ ኮነ ናታ ሕማቕ ክሰምዕን ክዛረብን እውን ፍጹም ኣይደልን እዩ። ናይ ማዕረግ ጉዳይ ከም ዝተበላሸወ ግን ተረድኦ። ማዕረግ ብኹሉ ይጽልምቶ ከም ዝነበረ እውን ንቢቢ ብውልቁ ንጹር ኮነ። ሕጂ እውን ኣብዚ ጉዳይ ማዕረግ ዝኾነ ሓሳብ ክህልዎን ዝኾነ ሓሳብ ክህብን ኣይደለየን። ስቕ ከም ቀደሙ ክትከድኖ ከም ዝኾነት ፈለጠ። ነድሓኖም ናይቲ ናይ ቀረባ ዓርኩ እውን ብዛዕባ እዚ ፍጻሜታት ሓንቲ እውን ትኹን ክዛረቦ ከም ዘይኮነ ምስ ነብሱ ቃል ኣተወ። ዝመጸ ይምጻእ ኣብ ጎኒ ጓሉ ክኸውንን ንጓሉ ዝደለየቶ መስዋእቲ ከፍለላ ከም ዘለዎ ግን ፈሊጡ ኣሎ። ማዕርግን ኣድሓኖምን ንግሆ ተሲኦም እዮም ብሓደ ናብ ሓደ በረኻ ከይዶም። እቲ ቦታ ኣድሓኖም ብዙሕ ግዜ ከይዱ ዝውዕለሉ ቦታ እዩ። ንማዕርግ ድማ ሕሉፍ ህይወቱ እንዳነገረ ብዙሕ ምኽርታት ሂቡ ከረድኦ ወዓለ። ኣጋ ምሸት ኮይኑ ድማ ብሓደ ክምስሑ ናብ ሓደ ሬስቶራንት ከዱ። ተመሲሖም ድማ ከዕርፉ ንገዛ ኣተዉ። ኣብ ገዛ ምስ ኣተዉ ድማ ማዕርግ ሃንደበት ሓደ ሓሳብ ህሩግ በሎ። እዚ ኩሉ ክመዓዶ ዝወዓለ ርስዕ ኣቢሉ ቴሌፎን ኣልዒሉ ናብ ሄርሞን ደወለ። ሄርሞን ብዋትስኣፕ ማዕርግ ይድውል ከም ዝነበረ ምስ ረኣየት ከም ቀደማ ኣይሰንበደትን። ናብ ሽወደን ተመሊሱ ከም ዘሎ ፍናን ነጊርዋ እዩ። እንታይ ክብል ክትሰምዖ ድማ ብዙሕ ከይደንጎየት ተቐቢላ ቴሌፎና ኣብ እዝና ጸጊዓ ከይተገደሰት ተዛረበቶ። ሃሎ። ሄሎ ሄረ፣ ከመይ ቀኒኺ? ጽቡቕ። ማዕረግ ከመይ? ደሓን እየ። ትቕበለኒ ይመሰለኒ ነይሩ። እንታይ ኮይነ እሞ ዘይቅበለካ? ተቐቢለካ ኣለኹ። እወ፣ ኣይመሰለንን ነይሩ እምበር ተቐቢልክኒ። ኣባይ ዘለኪ ክብሪ፣ ሶሪ፣ እንታይ መደወሊኻ ዶ ክትነግረኒ? ዘረብኡ ኮሊፋ ሓሳባቱ ፋሕ ኣበለትሉ ሄርሞን። ኣነስ ሰላም ክብለኪ ኢለ እየ ደዊለ። ዝከኣል እንተኾይኑ ድማ ክረኽበኪ ደልየ። ዝኾነ ኣይብለክን እየ፣ ግን ገጽኪ እንዳረኣኹ ይቕሬታ ክብለኪ ደልየ። ኩሉ ዘጋጠመኒ ሓቅታት እውን ምነገርኩኺ። ሓቂ ዘረባ ኣነ ሕድገት ገይረልካ እየ ማዕርግ። ጸገም የለን ግን ኣይትጨነቕ። ኣነ ሕጂ ብኣካል ክረኽበካ ኣይደልን እንደ፣ ግን ምሉእ ብምሉእ ልበይ ሕድገት ገይረልካ እየ። ሰናይ ይስዓብካ እየ ዝብለካ ድማ ማዕርግ። ሓንሳብ የሪተየ ኣይትዕጸውኒ በጃኺ። ኣይዓጽወካን እየ። እንታይ ኮይነ ክዓጽወካ? ተዛረብ፣ ተዛረብ ማዕርግ። ዋላ ኣዘራርባኺ እኮ እዩ በቃ ከም ገለ ይገብረኒ ኣሎ። ሕድገት ከም ትገብርለይ ይኣምን እየ እኮ። ግን ኣለኪ ምሽ ዝቕጽል ህይወተይ ስሩዕ ክኸውንሲ ተገደደ ገጽኪ ርእየ ይቕሬታ ክብለኪ ስለ ዝደለኹ እየ። እዚኣ ጥራይ እኮ ዝሓተኪ ዘለኹ። ኣነ ክረኽበካ ፍቓደኛ ኣይኮንኩን ማዕረግ፣ ሶሪ። እሞ ሕድገት ኣይገበርክለይን ማለት እዩ። እታ ልብኺ ድማ ንዓይ ሰላም ክህበኒ ኣይክእልን እዩ። ንስኺ ኸኣ ሰላመይ ትደሊ ኢኺ። በጃኺ፣ ዋላ 5 ደቂቕ ትኹን ገጽኪ እንዳረኣኹ ይቕሬታ ክሓተኪ፣ ኣብ ውሽጠይ ዘሎ ክነግረኪ በጃኺ ሓራይ በልኒ። ኦኬ፣ በቃ ሓራይ፣ ኣበይ ኣለኻ ክመጸካ እየ። ሓጺር እየ ክረኽበካ። ጓል መንገዲ ከይትዛረበኒ። ኣነ እውን ሰላም ክትነብር እየ ዝደሊ፣ ስለዚ ብኣኻ ገይረ ክሓልፍ እየ። እነግረካ ኣለኹ፣ ዘረባ እንተንዊሕካ ግን ገዲፈካ ክኸይድ እየ። ሓራይ በቃ፣ ጥራይ ምጽኒ እምበር ዘረባ ኣየንውሕን እየ። ኣበይ ክጸንሓኪ? ክልቲኦም ቦታ ተቋጺሮም ቴሌፎኖም ዓጸዉ። ሄርሞን ጌራቶ ዝነበረት ክዳውንቲ ጌራ ካብቲ ገዛ ተበገሰት። ኣቐዲሞም ትዕድልትን ፍናንን ደዊሎም ብሓንሳብ ኢና ክንድረር፣ ብሓንሳብ ኢና ክነማሲ ኢሎማ ስለ ዝነበሩ፣ ብኡ ጌራ ናብኦም ከም ትኸይድ እንዳፈለጠት ክዳና ከይቀየረት እያ ወጺኣ። ፍናን ትዕድልትን ድሮ ተራኺቦም ብሓደ ካፈ ሰትዮም ንሳ ክሳብ ትመጾም ክጽበዩ ናብ ካልእ ቦታ ክቕይሩ ተረዳዲኦም ነይሮም። ንሳ ድማ ግዜ ከይሓልፋ ብተብተብ ናብቲ ማዕርግ ዝበላ ቦታ በጽሐት። ማዕርግ ብማዕዶ ክመጽእ ምስ ረኣየቶ ልባ ከይተረድኣ ድግድግ ክትብል ጀመረት። እቲ ትሪኦ ዝነበረት ሰብ ማዕርግ ምዃኑ ፈሊጣ ነይራ እያ። ከምኡ ክመስል ግን ኣብ ትጽቢታ ኣይነበረን። ጨጉሩ ኣይተቖርጸን፣ ጭሕሙ እውን ከምኡ። ዘይምሱል መሲሉ ጀልፋፍ ክዳን ተኸዲኑ ጀልፈፈፍ እንዳበለ ናብኣ መጸ። እቲ ጀጉነን ጀጉነን እንዳበለ ብጥቕኣ ዝነበረ ማዕርግ ሓፍ ኢላ ሰላም ክትብሎ እውን ኣይደለየትን። ኣብ ዝነበረቶ ኢዳ ሰዲዳ ጥራይ ሰላም ኢላ ኮፍ ክብል ዓደመቶ። ተሲኣ ክትጥምጠሞ ክጽበ ዝጸንሐ ማዕርግ ድማ ተስፋ ቆሪጹ ኣብ ፊታ ኮፍ በለ። ኣብ ፊታ ኮፍ ምስ በለ ገለ ጨና ናብ ኣፍንጫኣ ሃንገፍ በላ። መሊስዎ ዝነበረ ጫማ ድማ ጠመተቶ። ርስሓት ዝነበሮ ጫማ እያ ሪኣ። እቲ ዝጨነዋ ጨና ድማ ካበይ ከም ዝመጸ ተረዲእዋ እዩ። ሄሬ ከመይ ኣለኺ? ደሓን እየ፣ ንስኻ ከመይ ኣለኻ? ኣነ ደሓን እየ፣ ጽቡቕ ኣለኹ። ጽቡቕ፣ እንኳዕ ጽቡቕ ኣለኻ። ከመይ ነይሩ ኣስመራ? ደሓን እዩ፣ ጽቡቕ ነይሩ። ማራ ጽቡቕ ነይሩ። ቤላ፣ እሞ እንታይ ኢኻ ክትብለኒ ደሊኻ? ሓንሳብ ጽንሒ ሄሬ፣ ባዕለይ ክዛረብ እየ፣ ኣይተሃውኸኒ። ሓጺር ግዜ ስለ ዘለኒ እዩ ማዕርግ። እንታይ ኢኻ ክትብለኒ ደሊኻ? ኦኬ። መጀመርታ ከምዚ ኢልኪ ተረጋጊእኪ ክርእየኪ ከለኹ ደስ ኢሉኒ። ኣነ ከማኺ ዘይረጋእኹ ዘለኹ ድማ ከምዚ ሕጂ ዝርእየኪ ዘለኹ ሓቀኛ ሕድገት ካብ ገጽኪ ስለ ዘይረኣኹ እየ። በዚ ትህብኒ ዘለኺ ሰላምታ ድማ ሕድገት ጌርክለይ ኣለኺ። ግን ድማ ካብ ልብኺ ኣውጺኽኒ ኢኺ መስለኒ። እዚ ኸኣ ጽቡቕ እዩ። ኣነ ሕጉስ እየ። ስለቲ ኩሉ ዝተፈጠረ ኸኣ ካብ ልበይ ይቕሬታ ክሓትት ስለ ዝደለኹ እየ። ማዕርግ፣ ኣነ ግድን ስለ ዝበልካኒ እየ መጺኣካ እምበር፣ ሕድገት ከም ዝገበርኩልካ ብቴሌፎን እውን ነጊረካ እየ። ሕጂ ኣነ ዝቕየመሉ ኾነ ሕማቕ ዝሓስበሉ ሰብ የብለይን። ኣነ በይነይ ሰላም ክደሊ ህይወት ክጓዓዛ እየ። ሰላምካ ክዘርግ ድሌተይ ከም ዘይኮነ ድማ በዚ መጺኣካ ዘለኹ ኣረጋግጽ። ሰላም መታን ክንነብር ምሽ ኢልካኒ? ኣነ ድማ ሰላምካ ስለ ዝደሊ ሓራይ ኢለካ መጺአ ኣለኹ። ንስኻ ድማ ሰላመይ ትደሊ እንተኾንካ ካብ ጥቓይ ክትርሕቕ ኣለካ። ኣነን ንስኻን ወዲእና ኢና፣ ንፋቶ ኣሕዋት ኢና። ግን ከኣ ዘይራኸቡ ኣብ ርሑቕ ቦታ ዘለዉ ኣሕዋት ኢና ክንከውን ዘለና። ሓቂ ዘረባ ብዙሕ ግዜ ሃስየካ ክኸውን ይኽእል እየ። ዘይተፍቅረኒ እንከለኻ ብድንጋጸ ምሳይ ኬድካ። ነዚ ድማ ኣነ ክብሪ ኣለኒ። ስለዚ ሎማዕንቲ ኸኣ ናብዚ መጺአካ ዘለኹ ኣብ ርእሴኻ ዘለኒ ክብሪ ከርእየካ ስለ ዝደለኹ እየ። ምስ ኮኾብ ህይወት ጀሚርካ ኣለኻ። ጽቡቕ፣ ጸገም የብሉን። ንስኻ ህይወትካ ትገብር። ኣነ ኸኣ ምስ ካልእ ሰብ ህይወት ጀሚረ ስለ ዘለኹ ህይወተይ ክገብር ትገድፈኒ። ሓደራኻ ናባይ እንዳተመላለስካ ክትርብሸኒ የብልካን። ካብ ሎሚ ብዙሕ ኣይትረብሸኒ። ኣነ ኣይርብሸካን እየ፣ ግን ድማ ኣይጸልኣካን እየ። እንታይ ጌርካ ንኽጸልኣካ? ህይወትና ስለ ዘለና ግን ብዙሕ ክንርብሽ የብልናን። ተረዲእካ ዶ ልባለይ? ኣነ ብዙሕ ክዛረበካ ይኽእል እየ። ሕጂ ግን ብዙሕ ክዛረበካ ኣይደልን እየ። ከይተረድኣ ኩሎም ሓሳባታ ሕውስውስ ኣቢላ ናብ ማዕርግ ለኣኸቶም ሄርሞን። እንታይ ክትብል ደልያ ነይራ እንዳፈለጠት ብምንታይ ከም ትገልጾ ስለ ዝጠፍኣ ግን ነቲ እንዳጀመረት ነቲ እንዳገደፈት መቸም ሓሳባ ገሊጻ። ማዕርግ ደኒኑ ክሰምዕ ጸኒሑ ሓቀይ ድየ ምስ በለቶ ሓቅኺ ኣለኺ። ኣነ እውን ከምኡ እየ ደልየ። ምስ ኮኾብ ዝጀመርክዎ ህይወት የለን። ግን ድማ ንጅምር ንኸውን። ሄሬ ኣነ ገና ኣይወሰንኩን ኣለኹ። ዘየፍቅረኪ ምሽ መስለኪ? ነብሰይ እንድሕር ፈቲሸ ግን የፍቅረኪ። በቃ ኣቋርጽ። ሕጂ ከምዚ ቃላት ክትዛረበኒ ኣይፈቕደልካን እየ ሓራይ። ቃላትካ በየን ጀሚሮም ናበይ ይውድኡ ኩሉ ኣጽኒዐዮ እየ። ደጊም ናይ ቃላትካ ኣምላኺት ኣይኮንኩን። ኣይትድከም ማዕርግ። ብቓላትካ ትድነቕ ሄርሞን ቀደም ነይራ። ሕጂ ግን ንስኻ ምስ ቃላትካ ኣብ ልበይ ምዉት ኢኻ። ክደግመልካ ምዉት ኢኻ። ቃላትካ ንዓይ ትሮማ እዮም። ትሰምዕ ኣለኻ? ህይወትካ ግበር፣ ህይወተይ ክገብር እየ። ብሩኽ መዓልቲ። ትሰምዓኒ ኣለኻ? ህይወትካ ግበር። ኖ ኖ ኖ ኖ። ሓንሳብ እሞ ጽንሒ ሄሬ። ማለተይ እኮሲ ኣብ ዱባይ ከለኹስ ምስ ሓደ ወዲ ጌሽኪ ነይርኪ። ኣነ ብሓቂ ማራ እየ ተሓጒሰ ሽዑ። ኣይትኣምንንን እንትኾን እምበር ራእይኒ ዋላ። ማራ እየ ተሓጒሰ። ኣብ ቅድሚ ኣምላኽ እብለኪ ኣለኹ፣ ኣነ ንስኺ ጽቡቕ ክትረኽቢ ኩሉ ግዜ እየ ጸሎት ድገብረልኪ። ኣዴ ማርያም ምሽ እብለኪ ኣለኹ ብእውነት። ሕጂ እውን ኣቋርጽ ኢላቶ። እቲ ንሱ ዝዛረቦ ዝነበረ ኣብ ውሽጣ ተቐባልነት ኣይነበሮን። ሕጂ እውን ኣቋርጽ። ንሱ ንዓኻ ዝምልከተካ ኣይኮነን። ኣነን ንስኻን ወዲእና ኢና። ንስኻ ወዲእኻ፣ ኣነ ድማ ወዲኤ። ሓቀይ? ዝቕጽል ጉዕዞኻ ኣይገድሰኒ፣ ዝቕጽል ናተይ ጉዕዞ ንዓኻ ኣይገድሰካ። በቦታና ደዶብና ኣለና። ተኸባቢርና ኣሕዋት ኮይንና ንኺድ ተበልካ ጽቡቕ። ኣይከይድን እየ እንተልካ ድማ ጸገም የለን። ስምዓኒ ኣለኻ? ግን ሄሬ ብዙሕ ጽቡቕ ኢና እኮ ኣሕሊፍና። ከመይ ኢልኪ ነዚ ኩሉ ብሓደ ክትድምስስዮ ትደሊ? ተደምሲሱ እዩ ማዕርግ። ኣነ ብዘይተረፍ ደምሲሰካ እየ። ኣይ ብሓይለይን ብሓይሊ ኣምላኽ እመነኒ። ኣምላኽ ንዓይ ሕጂ ዘይፈልጦ ሓይሊ ሂቡኒ ኣሎ። ብሩኽ መዓልቲ ግበረልካ። እሞ ሓንሳብ እባ ጽንሒ ናይ ልበይ ክዛረብ። እቲ ዝሓሰብክዎ ከማን ዘይተዛረብኩኺ። ናይ ልብኻ ትዛረባ ኮኾብ እምበር ሄርሞን ኣይኮነትን ማዕርግ። ሄርሞን ካብ ዝነበረቶ ተሲኣ ካብቲ ሬስቶራንት ውጽእ ምስ በለት ትዕድልቲ መኪና ገይሩ ምስ ፍናን ክሓልፍ ረኣያ። መኪና ደው ኣቢሎም ድማ ነታ ሃንደበት ኣብቲ ቦታ ዝጸንሐቶም ሄርሞን፣ ሄይ እንታይ ደኣ ትገብሪ ኣለኺ ኣብዚ? ንሳ ኸኣ ሃንደበት ኮይንዋ ስምብድ ኢላ ኣብ ዘላቶ ደው በለት። ስምባደኣ ንዕኦም እውን ኣሰንቢድዎም እዩ። ብድሕሪ ሄርሞን ድማ ማዕረግ ጀልገፍገፍ እንዳበለ ወጸ። ፍናንን ትዕድልትን ምስ ረኣይዎ ክልቲኦም ፈዚዞም ተረፉ። ገጽ ንገጽ እውን ተጠማመቱ። ሄርሞን ኬዳ ማዕጾ ናይታ መኪና ከፊታ ንውሽጢ ተሰቕለት። ክዝውሩ እንከለዉ ኣብ መንጎ ሰለስቲኦም ዝኾነ ድምጺ ኣይነበረን። ነዊሕ ዘዊሮም ኣብቲ ዘለዎ ቦታ ምስ በጽሑ ግን ዘረባ ጀመሩ። እቲ ዘረባ ኣብ መንጎ ሰለስቲኦም ኮይኑ ብዛዕባ እቲ ዝነበረ ፍጻመ እዩ። ሄርሞን ከመይ ጌራ ክትገልጸሎም ከም ትኽእል ሓንሳብ ሓሲባ ዘረባኣ ጀመረት። ኩሉ ዝነበረ ፍጻመ ድማ በብሓደ ነገረቶም። ኣብ መንጎ ፍናንን ኣብ መንጎ ትዕድልትን ግን ዝኾነ ስምዒት ይንበብ ነይሩ። ነፍስኪ ከሪፍኪ ንሰባት ከተፍኪሪ ነሰዩቲ ምኽንያት። ክቡራት ሰማዕቲ፣ መበል 10ይ ክፋል ዛንታ ሃይስኩል ኣብ ሻሙናይ ምዕራፍ ኣብዚ ትዛዘም። ብዓቢኡ ሻሙናይ ምዕራፍ እውን ተወዲኣ ኣላ። ጽባሕ ቀዳም ኩላ ተጠርኒፋ ክትጸዓን እያ። ኣብ ዝመጽእ ዘሎ ረቡዕ ድማ ታሽዓይ ክፋል ብቐጥታ ክቕጽለልኩም ከም ዝኾንኩ በዚ ኣጋጣሚ ክነግረኩም ይደሊ። ክቡራት ሰማዕቲ፣ እዛ ትሰምዕዋ ዘለኹም ዛንታ ተወዲኣ ኣላ እሞ ኣብዛ ምዕራፍ እዚኣ ዝነበረኩም ርእይቶ ኩልኻትኩም ኮመንት ትጽሕፉ። ክደግመልኩም እየ፣ ኩልኻትኩም ኮመንት ትጽሕፉ። ርእይቶታትኩም ብሃንቀውታ ክጽበ እየ። ክቡራት ሰማዕቲ፣ እቲ ኣብ መጀመርታ ዝበልኩኹም ድማ ነዛ ኣፕሊኬሽን ኣውሪድኩም ሓደራ ንዓይ ሳፖርት ግበሩኒ። ኣብ ዝመጽእ ዘሎ ቀዳም የራኽበና። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና። ከም ነፍስኪ ወትሰይ።